ኣብ ጥንታውን ታሪኻውን ገዳም ስላሴ ጨለቆት ንርከብ። ስላሴ ጨለቆት ካብ ከተማ መቐለ ኣስተታት 17 ኪሎ ሜትር ርሕቀት ይርከብ። ኣብዚ ኣብ ጥንታዊ ገዳም ጨለቆት ስላሴ ተረኺብና ሓደ ዳህሳስ ክንገብር ኢና። ተኸታተሉና። ጨለቆት ደብረ ምሕረት ስላሴ ቤተክርስቲያን መዓዝ ተመስሪቱ ተለና ብ1785 እዩ ተመስሪቱ። ሰራርቲኦም መሳርቲ ራስ ወልደ ስላሴ ኣብ ሕንጣሎ ነጊሶም እናሃለው ምድረ ገንፋል ዝበሃል ተንቤን እዩ ስላሴ ብቻ ነይሩ። ምድረ ገንፋል ላኽዶ የኽብሩ ነይሮም። ብድሕሪኡ ካብ ስላሴ ሓምለ ብልበለፀ ክብሪ ስለዝነበረ ጎርፊ ውሕጅ ዝናብ ኩያ ኩሉ ጥሒሶም ምድረ ገንፋል ዝበሃል ስላሴ የኽብሩ ነይሮም። ዓመታት ሓደ ግዜ ግን ላኸድና ሃለው ትናይ ጊባ ጎርፊ ብጣዕሚ ሓይሉ ስለ ዝነበረ ብጣዕሚ ካብ ነብሶም ላዕሊ ልፈትዎ ሓሽከሮም ወሲድሎም ይብል ታሪክ ምስ ወሰደሎም ብጣዕሚ ቅር ኢልዎም ነይሩ። ኣባ ገብረ ስላሴ ዝበሃሉ ናይቱ ገዳም ዓብዪ ባሕታዊ ስለ ዝነበሩ ናጋ ክርከብ እዩ ግብሪ ወይ ድማ እንጀራ ሰራዊት ዝድፈን ኢሎም እንጀራ በሊዖም ሓዲሮም ብናግኡ እናተደለየ እቱ ብጣዕሚ ልፈትዎ ሓሽከሮም ኣብ ዋሻ ተሸጉጥ ተገኒ ማይ እኳ ሰትዩ ማይ እኳ ዝሒልዎ ተነበረ ሂወቱ ይጠፍእ ነበረ። በረደ እንጂ አልሞተም አለ እንጂ ኢሎም ቶም ባይታዊ ምስተናገርዎም ብጣዕሚ ቶም ባይታዊ ጸልዮም ንሰሙ ሓው ጸልዮም እቱ ሓሽከር ድሒኑ ብድሕሪኡ ኣባ ገብረ ስላሴ ታይሎም ራስ ወልደ ስላሴ ካብ ድሕሪ ኸዚ ኣውዚ መጺኻ ይተፈር ኣብቲ ከባቢኻ ቤተክርስቲያን ስላሴ ሰሪሕኻ ኣብኡ ክትግልገል ትኽእል ኢኻ ኢሎም ነገርዎም እሞ ቤተክርስቲያን ክሰርሕ ተኮይነ ምስ መን ተማኺረ እየ ወይ ድማ ምስ መን ስዋዕ ኣትየ እየ በልዎም። ብድሕሪኡ ኣባ ገብረ ስላሴ ሽማና ዝበሃል ዓብዪ ገዳም ኣሎ። ኣባ ገብረ ሚካኤል ዝበሃሉ በዓቲ ዓፂኦም ዝነበሩ ባይታዊ ስለ ዘለው ልኦም ከይድካ ትናገር ሓደ ምልክት ክውካ እዮም ኢሎም ነገርዎ እሞ ሽማና ከይዶም ነቶም ዓብዪ ባይታዊ ምስ ተናገርዎም ስኻ እውን ስዋዕ እታ ኣነ እውን ስዋዕ ከኣቲ ኢሎም ክልቲኦም ስዋዕ ኣተው ልቶም ብፁዕ ባይታዊ ኣብዚ ዋሻ ናይ ኣናብስቲ ቦታ እዚ ቤተክርስቲያን ከም ዝትከል ኣምደ ብርሃን ተተኺሉ ካብ ሰማይ እንደገና ሰለስተ ዓበይቲ ሰባት እናወሩና ደዩ ስለረአዩ ብኣምሳሌ ኣጋእዝቲ ኣለም ስላሴ ምሳሌ ወሲዶም ኣብዚ ቦታ እዚ ቤተክርስቲያን ምስረት ራእይ ርእየልኩም እሞ እዚ ፀሪካ ቤተክርስቲያን ስራሕ ኢሎም ምስ ነገርዎም እዚ ናይ ኣናብስቲ ዋሻ እዩ ነይሩ። እዚ ብሙሉእ ተፀሪጉ እንዲህም ፀርግ ተለው ያው ሓይሊ ስለዝነበሮም ሙሉእ ትግራይ ሙሉእ እንደርታ ምፅኦም እዮም ኣፀሪጎሞ ጥረግ ተሎ ኣብዚ ራስ ወልደ ስላሴ ናይ ጦር ፍልጠት ስልቲ ስለዝነበሮም ሓንቲ ኣንስተይትና ሓደ ተባዕታይ ኣንበሳ ነይሮም ቀቲሎም ይብል ታሪኮም። ምስ ቀተሉ ግን ሓደ ካብ ስውር ባይታዊ ካብ ዋሻ ወፂኡ አንተ መላእክት ነው እንጂ ኣናብስቲ አልገደሉም ስዋዕ ግባ ኢሉ መላእክት ኢኻ እምበር ኣናብስቲ የቃተልካ ስዋዕ ግባ ኢሉ ተሰዊሩ ራስ ወልደ ስላሴ ጨው ዘይብሉ እንጀራ ሓደ ዓመት በሊዖም ሓሊፎም እዮም። ስለዚ እዚ ቤተክርስቲያን እዚ ትምስረት ተሎ እዚ ተፀሪጉ 1785 መስከረም ንኹርና ተቐሚጡ እንደገና ሓምለ 7 መዓልቲ ተቀዲሱ ኢሉ ሓደ ዓመት ተሰሪሑ ምክንያቱ ሓይሊ ስለዝነበረ ኣብ ሓደ ዓመት ተሰሪሑ መስከረም 7 መዓልቲ ተመስሪቱ ሓምለ 7 መዓልቲ ተቀዲሱ ኢሉ ሓደ ዓመተ ምህረት ራስ ወልደ ስላሴ ያው ሓደ ዓመት ቤተክርስቲያን ምስርሑ ሰኣለ ሃይሉ ዝበሃል ሊቅ ወዲ ኣክሱም ተወላጅ መምህር ብሉይና መምህር ሐዲስ ካብ ኣክሱም ኣልሾም መምፅኦም ትስእል ንሪኦ ኣለና። በእውነት ሊቅ ስለዝነበረ ተሰራርሑ ያው ብዘመነ ሰማዕታት ብዘመነ ሐዲስ ብዘመነ ብሉይ ብዘመነ ስደት እናበለ ሜታችን ተሰደተሉ ሐዋርያት ተሓረድሉ እግዚአብሔር አምላክ ላዛ ዓለም እዚ መፅኡ 33 ዓመት ዘይሩ ሓምለስተ ምህረላ ገበረ ብኣቅጫጭ ገይሩ ስኢሉ ልትስእሉ እዚ ስእል ተሎ 7 ዓመት ይወስድዎ። ጥንታውን ታሪኻውን ገዳም ጨለቆ ስላሴ ብዘበነ ንጉስ ራእሲ ወልደ ስላሴ ከም ዝተመስረተ ይግለጽ። እዚ ገዳም እዚ ብተፈጥራዊ ኣቀማምጣ መሬትን ዓበይቲ እጽዋትን ተኸቢቡ ዝርከብ እዩ። ኣብዚ ገዳም እዚ እውን ብርክት ዝበሉ ቁሳውን መንፈሳውን ሓድግታት ይርከቡ እዮም።
ካብ ዝርከቡ ቁሳዊ ሓድግታት ድማ ከምዚ ዝስዕብ ይግለጽ። ትንሪኦ ኣለና መንኮራኩር ይበሃል። መንኮራኩር ማለት ወይም ድማ ተሽከርካሪ ብእግሩ ተሽከርኪሩ ዘውዝኒዮ እግሪ እዩ ነይሩ ብእግሩ ተሽከርኪሩ ልኸድ እዩ ነይሩ። እዚ መንኮራኩር ዝበሃል ካብ ዕንጨይቲ ተቋሪጹ ዝተሰርሐ እዩ። ኣገልግሎቱ ንምንታይ እዩ ልውዕል እንድሕር ኮይና ብጥምቀት ግዜ ጥምቀት ታወት ናብ ባሕሪ ትወርድ ተሎ እዚ እውን ተሽከርኪሩ ላብኡ ይወርድ እሞ ተታወት ኣውዚ ኣትዩ ተቀዲስዎ እንደገና ላንኮርኮረ ብእግሪ ላሽከርከረ ናብ ቤተ ክርስቲያን ልምለስ ካብ ዕንጨይቲ ተቋሪጹ ዝተሰርሐ መንኮራኩር ኢልና ንጽውዖ ብዓመቱ ጥምቀት እንግልገለሉ ንብረት እዩ። እቲ ንብረት ከም ንሪኦ ኣለና እቲ ቅርጽነቱ እቲ ኦምነቱ ብጣዕሚ ካብ ዝተመረጸ ኦም እዩ። እቲ ቅርጽነቱ እውን ብጣዕሚ ሰሓቢ ዝኾነ ቅርጺ እዩ ዘለዎ። እዚ ነጋሪት ንብሎ ነጋሪት ማለት ነገስታት ብዘመነ ንግስነቶም ይጥቀምሉ ነይሮም። መታ ነጋሪት ክተት ሰራዊት እናተባህለ ከም ዝፅዋዕ ልዕሊ ኩሉ ንነገስታት ለገልግል ነጋሪት ንብሎ። እንደገና ንሕና ራእሲ ወለስላሴ ቤተ ክርስቲያን እዚ ከገልገሎ ካብ ቋዳና ካብ ዕንፀይቲ ወይም ድማ ካብ ቆርበቲ ካብ ዕንፀይቲ ሰሪሖም ብየበዓሉ በዓለ ልደት በዓለ ትንሳኤ በዓለ ጥምቀት ነጋሪት ዝወቅዐሉ ያው ነጋሪት ላልና እንሰምዮ እንጽውዖ ስም እዩ። እዚ ትልንሪኦ ኣለና ማዕጾ ቆምለቆም ዙርያ ኩሉ እዚ ድማ ትልንሪኦ ኣለና ቆቲ ዝበሃል ቆቲ ማለት ካብቶም ዝነበሩ ዕንጨይትታት ሓደ ዓብዪ ኦም ስሙ ቆቲ እዩ። ራእሲ ወለስላሴ ቤተ ክርስቲያን ዝሰርሕ ተለው ብዙሕ ኦሙ ብዙሕ ዋሻ እኳ ተነበረ ካብቶም ዝነበሩ መሪፆም እዚ ለቤተ ክርስቲያን ኮን ይኽእል ኢሎም ካብ ለቕመጥዎ ቆት ይበሃል። ቆት ማለት ያው ብዙሕ ሰዓት ጨለቆት እናልና ንፅውዖ ብቲ ኦም እዚ ንኩሉ ዙርያ መለሹ ከምቲ ንሪኦ ኣለና ንውሓቱ ቁንዓቱ ጥንካሪኡ ዘይነቅዕ ዘይቆንቆን ብምዃኑ ያው ተፀሪቡ ዙርያ መለሽ ብምልኡ ምስ ኮነ እንታይ ይበሃል ዚ ዕንጨይቲ እዚ ትልተል ራእሲ ወለስላሴ ቆት ፅቡቅ ቆት ወይም ድማ ጨለቆት ምስ ራእሲ ወለስላሴ ሃገረ ማርያም እናተባህለ እናተፀውዕ ነበረ። ድሕሪ 1785 ግን በቲ ዕንጨይቲ እዚ ምሳሌ ጨለቆት እናተባህለ ክፅዋዕ ክኢሉ እዩ። ኣብ ትግራይ ካብ ዝርከቡ ብርኪ ዝበሉ ናይ ብራና መጽሓፍቲ እቲ ሓደ ኣብ ጨለቆ ስላሴ ይርከብ። ኣብቲ ገዳም ዝርከብ ብራና መጽሓፍ ድማ ብኣመሓዳሪ ገዳም ጨለቆ ስላሴ ብኣባ መልአከ ምሕረት ኣባ ሰፋ አንደበት እንትግለጽ እቲ ንሪኦ ዘለና መጽሓፍ ሃይማኖታዊ ይበሃል። ሃይማኖታዊ ዝበሃሉ 318 ሊቃውንቲ እዮም። ሃይማኖታዊ ኣለና ንፅውዖ እቲ ንሪኦ ኣለና ጽሑፍ ብባዕሎም ድርሰት ኣለዎም እዚ ንሪኦ ኣለና እዚ ጎይታና መድሓኒና ኢየሱስ ክርስቶስ ኣኪቦም ዘለዎ እዩ። ንባዕሎም ድርሰቶም እኒኦ ሃይማኖታዊ እናተባህለ ይፅዋዕ። እቶም ሃይማኖታዊ ኣበው ዝበሃሉ ኣቦታት 318 እዮም። ያው እቲ ንሪኦ ኣለና ጽሑፍ ድማ በእውነቶም ሊቃውንቲ ትብርኡ ትቀለሙ ብጣዕሚ ከመይ ዝበለ ታሪካዊ ቅርሳዊ እዩ። እቲ ንሪኦ ኣለና ብራና ድማ ብጣዕሚ ሰፊሕ ዝኾነ ዓብዪ ዝኾነ ብራና ኣስተዋፅኦ ዘለዎ ብራና እዩ። እቶም ንሪኦ ኣለና ጸሓፍቲ ንባዕሎም እቶም 318 ንባዕሎም እናደረሱ ዝፀሓፍዎ ሃይማኖታዊ እናተባህለ ዝፅዋዕ ዓብዪ ካብቶም ዓበይቲ ቅርሳውያን ዝበሃሉ መጽሓፍቲ ሓደ እዩ። ኣብቲ ገዳም 230 ዕድመ ዘቑፀረ ሓደ ዘውዲ ይርከብ። እዚ ዘውዲ እዚ ብንጉስ ራእሲ ወልደ ስላሴ ዘበን ዝተሰርሐ ኮይኑ ኣብ 1787 ዓ.ም ካብቲ ገዳም ተጓሒሉ ተወሲዱ ምንባሩ ኣመሓዳሪ እቲ ገዳም ኣባ መልአከ ምሕረት ኣብ ኣብራህርህ እዮም። እዚ ዘውዲ ይበሃል። ዘውዲ ማለት ቀደም ነገስታት ነግስት ኣለዉ ዝጥቀሙሉ ዘውዲ እናተባህለ ይፅዋዕ። ራእሲ ወልደ ስላሴ ንናዕሎም ኢሎም ኣይተጠቐሙሉ ለቤተ ክርስቲያን ኣስሪሖም ናይ 230 ዕድመ ዝገበረ ዘውዲ እዩ። ዘውዲ እዚ ከምዚ ኩሉ ግዜ ንብሉና ኩሉ ግዜ ዝፍለጥ ብ1787 ዓመተ ምህረት ካብ ደብረ ስላሴ ጨለቆት ተሓዊሉ ተሰሪቁ ኸይዱ ለ25 ዘመን ኣብ ኒውዚላንድ ተቐሚጡ ዝተረኸበ ተሰሪቁ ነበረ። ሓደ ገባሬ ሰናይ ወይ ድማ ውልቀ ሰብ ተረኺቡ ብመጋቢት 27 2012 ዓመተ ምህረት ያው ተመለሰ
لعسراي حمشت زمن تسرق النورة زودينا تهال سواء كورقنا كبري تسرحه زودينا تهال سواء زودي እቲ ገዳም ዝርከበሉ ቦታ ድማ ክትሪኦ እንተለኻ ንዓይንኻ ንምርኣይ ዝስሕቡን መንፈስካ ዝሕድሱን ዓበይቲ ኣእዋማት ዝተኸበበ ምዃኑ መተሓባበሪ ከይዲ ስራሕ ባህልን ቱሪዝምን ወረዳ እንደርታ ዝኾኑ ኣይተ ክንፈ ካሕሳይ ይጸርሑ እዮም። ደብረ ምህረት ስላሴ ጨለቆት ንኩሉ ብጣዕሚ ሰሓቢ ንምርኣይ ሰሓቢ ኣቲኻ እውን ጽቡቕ መዓዛ ዘሎ ጽቡቕ ጨና ዘሎ ብዝተፈላለዩ ዓይነት ኣግራባት ዝተኸበበ እዩ። ከም ለውሊዕ ቆት ሓረጋት ባህር ዛፋት ጽሕዲ ካልኦት ኢቭን ሙዛት ካልኦት ተኽልታት እውን ተሓፀረ እዩ። ብጣዕሚ ሰሓቢ ዝኾነ ንኻልኦትን መርኣያ ክኾን ዝኽእል ዓብዪ ገዳም እዩ ኢልና ኢና ንሓስብ። ብፍላይ ድማ ምስ ናይ መስኖ ስራሕቲ እውን ዝተተሓሓዘ ጽቡቕ ዝኾነ ማይ ዓቕሚ ዘለዎ ፖቴንሻል ዘለዎ ኣብቲ እዚ እውን ኣብቲ ውሽጢ ቤተክርስትያን በዓል እውን ትሪእዎ ኣለኹም ከም ሙዛት ካልእ ዝበሉ ዓይነት ተኽልታት እውን ኣለዉ። እዚ እውን ምስ ተተሓሒዙ ቀጻልነት ዘለዎ ምንቅስቓሳት ክግበር እዩ ትፅቢት ዝግበር ከም ክልልን እቲ ከባቢ ቅድሚ 2013 ዓመተ ምህረት ዋሕዚ ቱሪዝም ጽቡቕ ከም ዝነበረ እውን እቶም መተሓባበሪ ይዛረቡ እዮም። እቲ ዋሕዚ ቱሪዝም ብፍላይ ቅድሚ 2013 ዓመተ ምህረት ተብልነበረና ኣብ ትግራይ ብጣዕሚ ልዑልን ጽቡቕ ዝኾነ ሃዋህውን እዩ ነይሩ። ንትራንስፖርት ንኣክሰስ ንፋሲሊቲ ንኩሉ ንሆቴላት ንቱሪዝማት ሰሓቢ ዝኾነ መንገዲ ይካየድ ነይሩ። ጽቡቕ ዝኾነ ኣተት እውን ይርከብ ነይሩ። እቲ ባዕሉ እቲ መስሕብ ቱሪዝም ወይ ከዓ እቲ ቱሪስት መፂኡ ዝመፅእ ኣካል እውን ኣግባብ ዘለዎ መንገዲ ተኣንጊዱ ስርዓት ዘለዎ ተሓጒሱ ምስቲ ሕብረተሰብ ተመሳሲሉ ዝኸደሉ ዕድል እዩ ተፈጢሩ ነይሩ። ድሕሪ ምኽታም ስምምዕነት ሰላም ፕሪቶርያ ኣብቲ ከባቢ ዝሓሸ ምንቅስቓስ ስራሕቲ ከም ዘሎን ብፍላይ ከዓ መስሕብ ቱሪዝም ምውዕዋዕ ከም ዝጀመረ ኣይተ ክንፈ ይጸርሑ። ድሕሪ ውዕሊ ፕሪቶርያ ስምምዕነት ናይሮቢ ይኹን ዋላ ኣብ ደቡብ ኣፍሪካ ዝተገበረ ስምምዕነት ኣብዚ ሕሳዕ ዘለና ሰዓት ጽቡቕ ዝኾነ ምንቅስቓስ ህዝቢ እውን ውዕሉ ዝኣትየሉ ሰሪሑ ዝኣትየሉ ተንቀሳቒሱ ዝኣትየሉ ኮታስ ዝተፈላለዩ ምንቅስቓሳት ዝግበረሉ ኩነታት በፂሕና ኣለና። ብፍላይ መስሕብ ቱሪዝም እውን ከም ቱሪዝም እውን ምንቅስቓሳት ተጀሚሩ ኣሎ። እዚ ዝተባሃለ ርእዩ ዝተባሃለ ስራሕ ኮዋላ ይስራሕ ምስ መንግስቲ ፌደራል እውን ኣብ ዝሓለፈ መስከረም ሚኒስተር ቱሪዝም መፅኦም ነይሮም ኣጋጣሚ ተወሰነ ስልጣናታት ሂቦምና ነይሮም። ሃዋህው ምእታው ናብቲ ሽዑል ነበረ ምልዓልና ኣብዚ ሕዚ ዘለታት ብተወሰነ መልክዑ ምዝሓል ኣሎ ሽዑ ብጣዕሚ ብዙዑ ዝኾነ ዓሞ እዮም መፅኦምና ነይሮም ኣለና ንትግራይ ዘይኸውን ንመን ኣብ ትግራይ ናይ ኢትዮጵያ እውን ልክዕ መስሕባት ናይ ኢትዮጵያና ኣብ ትግራይ እዩ ዘለዎ ካብ ዝብሉ እዮም ተላዕሎም ኣብ ኣኽሱም ወሎ ብካሊእ ወሎ መስሕባት ቱሪዝም ገራዓልታ ወሎ እዚኦም ብብሎም ይትረፍለ ንትግራይ ንኢትዮጵያ ክኾኑ ዝኽእሉ መስሕባት ቱሪዝም እዚኦም ብምጉዳሎም እውን ከም ኢትዮጵያ ተጎዲእና ዝብል ነገር እውን ብዙሕ ዝኾነ መብርሂ ዕሙቕ ዝበለ ሰብ ሞያታት መፅኦም መብርሂ ሂቦምና ነይሮም እዮም። ስለዚ እቲ ምንቅስቓስ ጽቡቕ ተጀሚሩ ኣሎ። ብልተወሰነ ከንቢሮ እውን ምንቅስቓሳት ጀሚርና ኣለና። ታኣይ ተሪፍና ታኣይ ክመፀና ታይ ተገርና ኢና ክቲ መስሕብ ቱሪዝም ክመፀና ከም ትግራይ እውን ብስሩ እውን ሰላም ዓሲሉ ነቲ ሰላም ዝወስኹ ሰላም ንክኸውን መስሕብ ቱሪዝም እውን ሓደ ካብቶም ሰላም መደራደርቲ ኣካላት ዝበሃል ሓደ እዩ። መስሕብ እንድሕር ሃልዩ ቱሪዝም እንድሕር ሃልዩ ቱሪስት ክመጽ እዩ። እዚኦም እንድሕር መፅኦም ድማ ኣብቲ ህዝቢ ዘሎ ወይ ድማ ኣብ ትግራይ ዘሎ ሰላም እውን ነቲ ካሊእ እውን ምንፅብራቓት ሓሳባት ክካየዱ ይኽእሉ እዮም ኢልና ንሓስብ። ስለዚ ምንቅስቓሳት ተጀሚሩ ኣሎ። ቱራት ምዝጋባት ጀሚሮም ኣለዉ። ቱሪስታት ምእታው ዝተወሰነ መልክዕታት ናይ ሃገር ውሽጢ ዋላ ናብ ደገ ይኹኑ ውሽጣት ምስሓብ ጀሚሮም ኣለዉ። ምንቅስቓሳት ጽቡቕ ዝኾነ ምንቅስቓሳት ተጀሚሩ ኣሎ። ኣብ ገዳም ጨለቆ ስላሴ ዝርከቡ ሓድግታት ንምዕቃብ ጸገማት ከም ዘለዉ ኣይተ ክንፈ ካሕሳይ ከምዚ ክብሉ ሓሳቦም ኣካፊሎምና። እቶም ዘለዉ ሓድግታትን ንምትሓዞም ብጣዕሚ ጸገምቲ ዝኾነ ሓደ ዓብዪ ዕንቅፋት ኮይናል ቤተ ሙዚየም እዩ። ቤተ ሙዚየም ተሰሪሑ ህንፃ ተወዲሎ ፊዚካሊ ተወዲሎ ሸንኬዝ ዝበሃል መሳርሒ ናይቲ ቅርስታት ዝቕመጥሉ ፍሉይ ቦታ ግን ዝተሰርሐ የለ ገና እዩ። ምስ ናይ መቐለ ዩኒቨርሲቲ ስምምዕነት ተፈፂሙ ነይሩ ኦልሞስት ክሰርሖ ይኽኣለይ እሱ ላይ ምስራሕ ላምንታይ ምንቅስቃስና ጀሚርና ላፍቱ ሞቢላይዝ ምግባርና ጀሚርና ህዝቢ ናይ ባዕልና ሃፍቲ ቅርስና ይወድቕ ላይ ይድብረሎ ሃፍትና ባዕልና ንካና ዝብል ነገር ጀሚርና ኣብ ዝነበርና ሰዓት ያው ኩነታት ጦርነት ኣጋጢሙ ሕዚ እንደገና ኣብ ምንቅስቃስና ኣብ መወዳእታ ጥንታውን ታሪኻውን ገዳም ጨለቆ ስላሴን ኣብ ካልኦት ከባብታት ዝርከቡ ሓድግታትና ኣብ ምዕቃብ ምክንኻን ምፍላጥን ኩሎም ዝምልከቶም ኣካላት ብወነ ክሰርሑ ከም ዝግባእ መልእኽትና እዩ። ሰላም።